ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ብዛዕባቶም ኣብ ግዜ ንእስነትና ዘይሃስስ ዝኽሪ ገዲፎም ዘዘናግዑና ካርቱን ቶምን ጀርን ዘደሰስ መደብን ኣሰራርሓን ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እንዳዓደምኩ ናብቲ መደብ የስግረኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ዝኾነ ኣጋጣሚ ኣንጭዋን ድሙን ባሕሪ ግዜ እንተ ደኣ ተጠቒሶም፣ ኣብ ኣእምሮና ዝቕጀል ቅልስ ሃዳንን ተሃዳንን እዩ። ኪኖ እዚ ሰብ ኣብ ማሕበራዊ ህይወት ንኽልተ ዘይቃደዉ ሰባት ከም ኣንጭዋን ድሙን እናበለ ይምስለሎም እዩ። ካብዚ ሓቂ ተበጊሶም ከይኮኑ ኣይተርፉን። ኣሜሪካውያን ዊልያም ሃናን ጆሴፍ ባርባራን ዝተባህሉ ደረስትን ኣለይቲ ፊልምን ዓለምና ብተመስጦ ትከታተሎም ዘላ ኣዘናጋዕቲ ዝኾኑ ገጸ ባህርያት ድሙን ኣንጭዋን ዝፈጠሩ። ስም እዞም ድሙን ኣንጭዋን ካብ ሰሜን ናብ ደቡብ፣ ካብ ምዕራብ ናብ ምብራቕ ግኑን እዩ። ቶምን ጀርን። ጸሓፊ ዛንታን ሃናጺ ጠባያትን ዝነበረ ባርባራ ምስቲ ምኩር ዳይሬክተር ሃና ብምዃን ሓንቲ ናይ ኣንጭዋን ድሙን ካርቱን ከዳልዉ መደቡ። እታ ፑስ ጌትስ ዘ ቡት ዝሰመይዋ ሓጻር ናይ ካርቱን ፊልም ብ1939 ዛዝምዋ። ብ10 ለካቲት 1940 ድማ ኣብ ኣዳራሽ ትያትር ንምርኢት ኣቕሪቦሞም። ኣብዛ ካርቱን ጃሲፐር ዝተሰምየ ሓሙኽሽታይ ድሙ ምስ ሓንቲ ስም ዘይተዋህባ ኣንጭዋ እዩ ኣብ ረጽሚ ዝኣቱ። እቲ ድሙ ነታ ኣንጭዋ እናጓየየ እንከሎ ሓደ ናይ ገዛ ዕምባባ ምስ መቐመጢኡ ይሰብር። እታ ኣፍሪቃዊት ኣሜሪካዊት ሰራሕተኛ ድማ ነቲ ድሙ ጸዊዓ ከም እንደገና ዝኾነ ኣቕሓ ከይሰብር ተጠንቅቖ። ነዚ ዝሰምዐት ኣንጭዋ ድማ ነቲ ጉዳይ ናብ ረብሓኣ ተውዕሎ። ቢኬሪታት፣ ጣሳታት፣ ብያትታትን ካልእን እናሰበረት ነቲ ጃሲፐር ዝስሙ ድሙ ኣብ ሓደጋ ተውደቖ። ኣብዛ ቀዳመይቲ ካርቱን ዝተራእዩ ገጸ ባህርያትን ትልምን ነዚ ልዕሊ 70 ዓመት ኣቑጺሩ ዘሎ ጉዕዞን ህልኽን ቶምን ጀርን ዝተባህሉ ድሙን ኣንጭዋን ከም መበገሲ ዝኾኑ እዮም። እንተኾነ ነዛ ካርቱን ዘፍረየ ትካል MGM ኣብ ከምዚ ዓይነት ፍርያት ስነ ጥበብ ክንጸቅጥ የብልናን። ኣቐዲሞም ኣዝዮም ብዙሓት ነንጭዋን ድሙን ዝገልጹ ዘመልክቱን ካርቱናት ተሰሪሖም እዮም። ስለ ዝኾነ ነዚ ስራሕ ምቕጻሉ ኣገዳስነት ዘለዎ ኣይኮነን ብምባል ካርቱን ድሙን ኣንጭዋን ምፍራይ ኣቋረጸ። በዚ ድማ ተወሳኺ ነንጭዋን ድሙን ዝውክሉ ስርሓት ብቕልጡፍ ክፈሪ ኣይከኣለን። ወነንቲ ኣዳራሻት፣ ትያትራት፣ ዓማዊል ሲነማታትን ግን ነቶም ብዊልያም ሃናን ጆሴፍ ባርባራን ዝስርሑ ዝነበሩ ጥበያት ኣዝዮም ስለ ዝፈተውዎም ክቕጽሉ ምሕጽንትኦም ብተደጋጋሚ ኣቕረቡ። ብተወሳኺ ኣካዳሚ ኦፍ ሞሽን ፒክቸር ኣርትስ ኤንድ ሳይንስ ዝተባህለ ትካል ነዚ ፊልም ንሽልማት ኣካዳሚ ምስ ረቑሓ እቲ ኣረኣእያ ንእለቱ ተቐየረ። ኣካያዲ MGM ኣኒሜሽን ዝተባህለ ትካል ዝነበረ ፍሬድ ኩምቢ ንጆሴፍ ባርባራን ዊልያም ሃናን ኩሉ ስርሓቶም ገዲፎም ኣብ ምስራሕ ናይ ኣንጭዋን ድሙን ዛንታታት ጥራይ ከተኩሩ ሓበሮም። ካብዚኦም እምበኣር ክልቲኦም ነቶም ክልተ ጠባያት ዝኾኑ ኣስማት ንምውጻእ ሓደ ውድድር ዝዓደሙ። ጆን ካር ዝተባህለ መሳርሕቶም ዘምጽኦ ቶም ኤንድ ጀሪ ዝብል ስም ድማ ጸደቐ። በዚ ድማ ብ1941 ዘ ሚድ ናይት ስናክ ብእትብል ካርቱን ክሳብ ሕጂ ዘዘናግዑ ዘለዉ እዞም ክልተ ጠባያት ናብ ምርኢት ተቐልቀሉ። ቶም ዝብል ስም ብሓፈሻ ንተባዕታይ ድሙ ዝውክል ኮይኑ፣ ሓጺር ጸጉሪ ዝውንንን ሓሙኽሽታይን ጻዕዳን ዝሕብሩ፣ ሕንቃቕን ምቾትን ዝዓሰሎ ናብራ ዝነብር ናይ ገዛ ድሙ ክኸውን እንከሎ፣ ጀሪ ድማ ቡናዊ ሕብሪ ዘለዋ ንእሽተይ ኣንጭዋ እያ። እዞም ብሃናን ዊልያምን ዝተዳለዉ ናይ ቶምን ጀርን መበቆላዊ ካርቱናት ካብ 1940 ክሳብ 1958 ኣብ ዘሎ ግዜ ዝተሰርሑ ኮይኖም፣ ብዝሖም ድማ 114 ይበጽሕ። እታ ናይ መወዳእታ ስርሓቶም ቶት ዎቸርስ ዘርእስታ ኮይና፣ ብ1 ነሓሰ 1958 እያ ንምርኢት ቀሪባ። ፍርያት ቶምን ጀርን ኣብ ዋልት ዲዝኒን ሲሊ ሲምፓኒስን ዝተባህለ ትካል መፍረ ፊልምታት ኣብ ቀዳማይ ደረጃ ንንውሕ ዝበለ ግዜያት ተቐሚጡ እዩ። ናብ ዛንታታት ናይቲ ካርቱን እንተ ደኣ ሰጊርና፣ ዳርጋ ኩሉ ግዜ ቶም እዩ ዝሰዕር። ቀንዲ ጠንቂ ስዕረቱ ብልሕን ተዓጻጻፍነትን ናይ ጀሪ እኳ እንተኾነ፣ ሓደ ሓደ እዋንሲ ቶም እውን ብሰንኪ ዕሽነቱ ክግዳዕ ይረአ እዩ። ቶም ንጀሪ ክቐትል ብርክት ዝበሉ መሳርሒታት እዩ ዝጥቀም። ፋስ፣ ማርቴሎ፣ ሽጉጥ፣ ዝረሰነ ሓጺን፣ መጻወድያታትን ካልእን። ጀሪ ሓንሳብ ብተበላሓትነት፣ ኣብ ገለ ድማ ብዕድል ክሰግሮ ትረኣይ። ብኣንጻሩ ጀሪ እውን ነቶም ንምጥቃዕ ትጥቀመሉ ነገራትን ጥበባትን ኣለዉ። ናብ ፍርጅ ቀሊዓ ተእትዎ፣ ጭርኡ ናብ ኤሌክትሪክ ትስኽዖ፣ ክሳዱ ኮነ እግሩ ኣብ ማዕጾን ካልእን ትቐርቅሮ፣ ከርቢት ኣብ እግሩ ብምእሳር ተቃጽሎን ካልእን። በዚ ድማ እዮም ቶምን ጀርን ወትሩ መተሃላለኽቲ ኮይኖም ዝቐርቡ። ኣብ ገለ እዋን ግን ሓዲኦም ሓደጋ ምስ ዘጋጥሞ ኮነ ብኻልእ ጸላኢ ንሞት ከብቅዖ ዝኽእል ፍጻሜ ምስ ዝኽሰት፣ እቲ ዝነበሮም ክትል ጽልኢ ተወንዚፉ ብሕልና ይተሓጋገዙን ይደጋገፉን። ነቲ ኣብ ኣፍ ሞት ዘሎ ወገን ድማ የድሕኑ። ብግቡእ እንተ ደኣ ኣስተውዒልና፣ ካብ ካርቱናት ቶምን ጀርን እዞም ሓቅታት ክንረክብ ንኽእል። እቶም ምስኩላ ሃስያታት ደም ወጺኡ ኣይንርእዮን። ክልቲኦም ብምልክት እምበር ብድምጺ ኣይዘራረቡን። ዝበዝሕ ግዜ ብሙዚቃ ዝተሰነየን ንምንቅስቓሳቶም ብልክዕ ዝዛመድ ህርመታት ሙዚቃ እናተጠቕሙ እዮም ስርሖም ዝዓዩ። ኣብ ገለ ኣጋጣሚታት ድማ ሓደ ነቲ ካልእ ኣብ እዝኑ ሕሹኽ ክብሎ ወይ ክሓምዮ እንከሎ ዝስማዕ ድምጺ ወይ ናይ ብኽያትን ሰሓቕን ቃናታት ኣሎ። ሙዚቃ ኣብዚ ሓጺር ፊልምታት ኣዝዩ ልዑል ተራ እዩ ዝጻወት። ምኽንያቱ ዝበዝሐ ናይ ቶምን ጀሪ ምንቅስቓሳት ብሙዚቃ ስለ ዝስነም። እንተ ደኣ ኣስተውዒልና፣ እንትርፎ ኣብ ውሑድ ኣጋጣሚታት ዝኾነ ናይ ቃላት ዘረባ ኣይስማዕን እዩ። ከም ኣብነት፣ ቶም ንሓንቲ ኣንስተይቲ ድሙ ክምስጥ ዘውጽኦ ሓጺር ቃል፣ ብዘይካዚ ዋና ቤት ንቶም ክትጽውዖ እንከላ እትድምጾ ቃላትን እንተዘይኮይኑ፣ ዝስማዕ ምሉእ ሓሳባት የለን። እቲ ሳሕቲ ዝስማዕ ድምጺ ድሙን ኣንጭዋን ድማ ናይ ቶም ብሪቻርድ ካይንድ፣ ናይ ጀሪ ድማ ብዳና ኤል ዝተባህሉ ዝተመልአ እዩ። ገጸ ባህርያት ቶምን ጀርን ዘልዕልዎ ዛንታታትን ብዙሕ ምጉት ፈጢሮም እዮም። ኣብ ገለገለ ዛንታታት ተራኣ ትጻወት ዝነበረት በዓልቲ ቤት ወይዘሮ ጸላም ብምንባራ፣ ነቲ ስነ ጥበባዊ ፍርያት ዓሌታዊ መልክዕ ከትሕዝዎ ዝኸኣሉ ብዙሓት እዮም። ሰብ ናይ ምብላዕ ባህሪ፣ ከምኡውን ንምትካኽ ሽጋራ ተባሃጊ ምግባር፣ ከም ንኻልኦት ዊንታ ከም ዘሕድሩ ጌርካ ምቕራብ፣ ካብቲ ከም ኣሉታ ነጥብታት ዝጥቀስ እዩ። ኣብ ካርቱን ቶምን ጀርን፣ ስፓይክ ታይክን ከምኡውን ቡች ዝተባህሉ ጠባያት ኣለዉ። ስፓይክን ታይክን ኣቦን ወድን ኮይኖም ኣብ ብዙሕ ካርቱናት ኣካላት ናይቲ ዛንታ ኮይኖም ሰሪሖም እዮም። ቡች ድማ ጸሊም ድሙ ሽጋራ ዘትክኽ እዩ። ኒብልስ ድማ ሓሙኽሽታይ ንእሽተይ ኣንጭዋ ኮይና ንጀሪ ወዲ ሓዋ እዩ። ማሚ ቱሹዝ ድማ ኣብ ማእከላይ ዕድመ ትርከብ ሰበይቲ ኮይና ዋና ቶም እያ። ካርቱን ቶምን ጀርን ንንውሕ ዝበለ ግዜያት ኣብ ቲያትሪካዊ ጉዕዞ ፍቱው ኮይኑ ቀጺሉ እዩ። ኣብ 1950ታት ግን ንቲያትሪካል ካርቱናት ተባሂሉ ዝወጽእ ዝነበረ ባጀታት በብቑሩብ ክጎድል ጀሚሩ። ሽሕ ግዜ ኣብ ናይ ቲቪ ፕሮግራም ብህዝቢ ፍቱው እምበር፣ ቦክስ ኦፊስ ግን ንቲያትሪካል ፊልምን ሓጸርቲ ኣርእስታትን ዝህቦ ዝነበረ እቶት ኣጉደሎ። በዚ ድማ ኣካየድቲ ትካል MGM ነዚ ኣኒሜሽን ዝስርሓሉ ትካል ክዕጾ ወሰኑ። MGM ድማ ኣብ 1958 ተዓጽወ። ሃናን ባርባራን ግን በዚ ከይተዓግቱ ናቶም HB ዝሰመይዎ መፍረ ፊልም ሃነጹ። ትካል መፍረ ናይ ኣኒሜሽን ፊልምታት ዝኾነ MGM ድሕሪ ምዕጻዉ ኣብ 1961 እቲ ትካል ዛንታታት ቶምን ጀርን ናይ ምፍራይ ሓላፍነት ንኤውሮጳዊ ትካል መፍረ ኣኒሜሽን ዝኾነ ሬምብራንድ ፊልም ሃቦ። 13 ፊልምታት ቶምን ጀርን ድማ ኣብ ፕራግ ናይ ሽዑ ቼኮስሎቫኪያ ተሰሪሑ። እዘን 13 ፊልምታት ብመስረትቲ እዚ ካርቱን ዝኾኑ ጆሴፍ ባርባራን ዊልያም ሃናን ዘይኮና ብጀነ ዲች ዝተባህለ ስነ ጥበባውያን ተሰሪሐን። ዲች ኣብ ፈለማ ንስርሓት ቶምን ጀርን ይድግፎ ኣይነበረን። ዘይምቅዳው ቶምን ጀርን ዘየድሊ ናዕቢ ብምባል ይገልጾ ነይሩ። ድሕሪ ግዜ ግን ኣብ ዝተኸታታለ ናይ ቶምን ጀርን ስርሓት ኢዱ ክሕውስ ምስ ተሓጽየ ብቕልጡፍ ተፈታውነት እቶም ገጸ ባህርያት ከግህድ ተጓየየ። እንተኾነ ዲች ምስ መሻርኽቲ ውሑዳት ፍርያት ጥራይ እዩ ኣቕሪቡ። ነዚ ፍርያት ብውሑድ ባጀት ማለት 10,000 ዶላር ጥራይ ተጠቒሞም ብምስርሖም ልዕሊ ክውንነት ዝኾኑ ዝብል ስያመ ረኺቦም። ምስ ፍርያት ሃናን ዊልያምን ብምንጽጻር እዘን ፍርያት ኣዝየን ውሱናትን ኣብ ምንቅስቓስ ድማ ዘይንጹራት ተባሂለን ተነቕፋ። ከም ውጽኢት ናይዚ ድማ ከም ናይ በዓል ዊልያም ሃናን ጆሴፍ ባርባራን ካብዘን 13 ስርሓቱ ንሽልማት ኣካደሚ ኣዋርድስ ዝተሓጽየት ኣይነበረትን። እንተኾነ ግን ኣብቲ ግዜ እቲ ዝለዓለ ኣታዊ ዘኻዕበታ ናይ ኣኒሜሽን ፊልምታት ኮና። ብምቕጻል ካብ 1963 ክሳብ 67 ኣብ ዝነበረ ግዜ ሎኒ ቱንስ፣ ቻክ ጆነስ 34 ካርቱናት ክሰርሑ ብምኽኣሎም ንጀነ ዲች ኣርኪቦም ቀደምዎ። ካርቱን ቶምን ጀርን ናይ ሓጺር ግዜ ምርኢት ጥራይ ኮይኖም ኣይተረፉን። በዞም ክልተ ገጸ ባህርያት ዝተፈላለዩ ነዋሕቲ ፊልምታትን ተኸታተልቲ ፊልምታትን ተሰሪሖም እዮም። ከም ኣብነት ቶምን ጀርን ሾው ብ1975፣ ዘ ቶም ኤንድ ጀሪ ኮሜዲ ሾው ብ1980 ክሳብ 82 ካልእን ክጥቀስ ይከኣል። ብድሕሪ እዚ ዝተፈላለዩ ወነንቲ ኣለይትን እናተቐያየርዎ ካርቱን ቶምን ጀርን ክሳብ ለይቲ ሎሚ ተፈታውነቱ ከይጎደለ ይቕጽል ኣሎ። ገጸ ባህርያት ቶምን ጀርን ነቶም ኣብ ዝሓለፈ ልዕሊ 70 ዓመታት ዘፍረይዎ ትካላት ቢልዮናት ዶላር መኽሰብ ከም ዝረኽቡ ገይሮም እዮም። ተፈታውነቶም ድማ እናሓደረ ዝሕድስ ዘሎ ብምዃኑ ብሕጂ እውን ተወሰኽቲ ፍርያት ናይዞም ገጸ ባህርያት ክንርኢ ምዃንና ኣይጠራጥርን። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ተዓገቡ ክትህልዉ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሰላም።